ሕጂ ሰሚዕካ ኣለኻ? እወ፣ ሓደ ሓደ ግዜ ጸልማት ኮይኑ ይስምዓካ እዩ። በቃ መውጽኢ ዘይብሉ፣ በቃ ፍታሕ ዘለዎ ነገር ኮይኑ ጠቕሊሉ ይስምዓካ እዩ። እወ፣ እዚ ኩነታት ኣጸቢቐ እፈልጦ እየ። ግን እንታይ ክገብር እየ መሲልካ? ሓደ ታሪኽ ከዕልለካ። ኣብኡ ከለኻ ንዓኻ ንዕኦም ከኣ ከዕልሎም። እንታይ መሲልኩም? ካብዚኣ ታሪኽ ሓደ ዝውሰድ ነገር ኣሎ። ሓደ ግዜ እዩ፣ ሓደ ኣድጊ፣ ኣድጊ ትፈልጡ ኢኹም መቸም፣ ምስ በልዐ ምስ ጸገበ ወይ ከኣ ዝኾነ ነገር ክገብር ከሎ ፍንጥራዕ እብል እዩ እዚ ኣድጊ እዚ። ኣብዚ ነገር እዚ እንዳሃለለ ከሎ እዚ ኣድጊ ኣብ ሓደ ዒላ ስኽትት ኢሉ ኣተወ። ኣብቲ ዒላ ምስ ኣተወ፣ በቃ መጀመርያ ፈቲኑ ክወጽእ ገለ ኣዝዩ ጽልምት ኢልዎ። ልክዕ ከምዚ ንሓውና ዘጋጠሞ ማለት እዩ። በቃ መዋጽኦ ዘለዎ ነገር ኮይኑ ተሰምዖን ዓቕሉ ጽብብ ኢላቶ። ክሳዕ መወዳእታ ኣብዚ ዓንቀሩ በጺሓቶ። ሽዑ በቃ ኣዝዩ ወጪጩ፣ ኣዝዩ ኣእውዩ። እቲ ዋንኡ መጺኡ ርእይዎ። ንኸውጽኦ እውን ተቓሊሱ፣ ግን ከውጽኦ ኣይከኣለን። ምሽ ኢዱ ሰዲዱሉ ገለ ክገብር ፈቲኑ ገለ፣ በቃ ዋላ ገመድ ሰዲዱሉ ከውጽኦ እንተበለ በቃ እንዳዓገርገረ ካብቲኣ ናብቲኣ ዘላታ በቃ ኣብኣ ጥራሕ ይዘውር፣ ይዘውር፣ እማር በቃ ይውጭጭ ጥራሕ ነይሩ። ሽዑ ርእይዎ እዩ፣ እታ ዒላ ነጺፋ እያ። እቲ ኣድጊ እውን ኣሪጉ እዩ። እቲ ዋና ሓደ ሓሳብ በለጭ ይብሎ እሞ፣ እዚ ኣድጊ ኣሪጉ እዩ ማለት ከውጽኦ ኣይክእልን እየ፣ ፈቲነ ግን ወላ ሓንቲ ክገብር ኣይከኣልኩን። እዛ ዒላ እውን ነጺፋ እያ። ስለዚ እዛ ዒላ ኣብኡ ከለኹ ደፍነ፣ ብኡ ኣቢለ ኸዓ ነቲ ኣድጊ ክቐብሮ እየ ኢሉ ሓስብ እሞ ከይዱ ጎረባብቲ ይጽውዕ። ሽዑ እንታይ ክገብሩ ጀሚሮም መሲልኩም? ሓመድ ክመልኡ ጀምሩ ማለት እዩ። ንመን? ነቲ ኣድጊ ብዘለዎ እንታይ ክገብርዎ? ክቐብርዎ። ሓመድ ክመልኡ ምስ ጀመሩ፣ ኣድጊ መጀመርያ ኣዝዩ ሽዑ ነዲሩ ምውጫጭ ጀሚሩ። እንታይ እየ ዝኸውን ዘለኹ ኢሉ። ከምዚ እንዳበለ ከሎ፣ በቃ ቀጺሉ፣ ጉዕዞኡ ቀጺሉ። ሓመድ ገብሩ ገብሩ፣ ሽዑ ኣድጊ እቲ ሓመድ ከንገፍግፎ ጀሚሩ ማለት እዩ። ከንገርግር ጀሚሩ። ኣብኡ እንዳደልደለ፣ ኣብኡ እንዳደልደለ፣ ኣብኡ እንዳደልደለ፣ ኣብኡ እንዳደልደለ፣ ጸጥ ኢሉ በቃ እንዳደልደለ ኣብኡ እንታይ ሽሙ እንዳኾነ ኣድጊ ትፈልጥዎ ኢኹም። ጠንቀላዕላዕ፣ ጠንቀላዕላዕ፣ ጠንቀላዕላዕ እንዳበለ እንታይ ይገብር ጀሚሩ? ሓመድ ካብ ነብሱ እንዳራገፈ እንዳደልደለ፣ እንዳደልደለ፣ እንዳደልደለ እታ ዒላ ክትመልእ ከላ እታ ኣድጊ ሰተት ኢሉ ወፂኡ። ዋና ኣዝዩ በቃ ሰንቢዱ ተገሪሙ። ንውሽጥኹም ክትምልከቱን ክትርድኡን ትደልዩ ደኣ እንተ ደኣ ሃሊኹም፣ በዚ ኣብ ታሕቲ ዘሎ ንሓምሻይ ዙር ዝቕጽል ዘሎ ምስ ውሽጥኻ ትራኸበሉ፣ ኣብ ውሽጥኻ ዘሎ ብርሃን ተብርሃሉ ናይ ህይወት ጥበባት፣ ምስጢራት ክነካፍለኩም ተዳሊና ኣለና። ስለዚ ንጹ ህይወትኩም ለውጡ።